ሰላም፣ ከመይ ተምስዩ ዝኸበርኩም ተዓዘብትና? ብኣቆጻጽራ ኤርትራ ልክዕ ሰዓት 9 ኮይኑ ንሎሚ ቀዳም 27 ሚያዝያ ዝተዳለወ ዜናዊ መሰናድኦ ንፍልም ኣሎና። ኣቐዲመ ንመላእ ህዝቢ ኤርትራ ርሑስ በዓል ፋሲካ ክኾነልና ምነ። ክሳብ ፍጻመ መሰናድኦ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ከምቲ ልሙድ ብቐንዲ ነጥብታቱ ፍልም። ብፁዕ ኣቡነ ሉቃስ ብምኽንያት በዓል ትንሳኤ ቃለ ቡራኬ ሂቦም። ኣብ ዞባ ደቡብ ግደ ብቑዕ ስርዓተ ትምህርቲ ኣብ ምሕያል ውጽኢት ተምሃሮ ዝምልከት ሰሚናራት ተዋሂቡ። ሆስፒታል ብርሃን ዓይኒ ዜጋታት ጥዕና ኣዒንቶም ክከታተሉ ጸዊዑ። ካልኣይ ዋዕላ ቁጠባዊ ተበግሶ ሓደ ቅነት ሓደ መንገዲ ኣብ ቻይና ተቓኒዑ። ቀዳማይ ሚኒስተር ጃፓን ኣብ ኣሜሪካ ናይ ስራሕ ምብጻሕ ይፍጽም ኣሎ። ኣብ ስሪላንካ ኣብ መንጎ ሓይልታት ጸጥታን ሽበራውያንን ዝተኻየደ ምልዋጥ ተኹሲ 15 ሰባት ተቐቲሎም። ዋና ጸሓፊ ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ሉቃስ ብምኽንያት በዓል ትንሳኤ ቃለ ቡራኬ ሂቦም። ብፁዕ ኣቡነ ሉቃስ ኣብ ዝሃብዎ ቡራኬ ንኣመጻጽኣ እቲ በዓል ዝምልከት ሰፊሕ መብርሂ ድሕሪ ምሃብ፣ ንምሉእ ህዝቢ ኤርትራ ብሓፈሻ ንምእመናን ክርስትና ድማ ብፍላይ እንቋዕ ንበዓለ ትንሳኤኡ ኣብቅዓና ብምባል ሰናይ ምንዮቶም ገሊጾም። ብፁዕ ኣቡነ ሉቃስ ኣብ መልእኽቶም፣ በዓል ኣብ ነብዕለሉ እዋን ሽጉራት ኣሕዋትናን ጎረባብትናን ክነማቕል፣ ጠዋሪ ንዘይብሎምን ሓገዝና ንዝደልዩን ዓዓቕምና ክንድግፍ፣ ከምኡ እውን ብፍቕሪ ክንመላለስ ኣባታዊ ምኽሮም ለጊሶም። ዋና ጸሓፊ ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ሉቃስ ኣብ መወዳእታ፣ ሎም ዘበን ረኺብናዮ ዘለና ሰላም ምሉእ ክኸውን ሰናይ ምንዮቶም ብምግላጽ፣ ንመንግስትን ህዝብን ኤርትራ ከምኡ እውን ንሓይልታት ምክልኻሉ ርሑስ በዓል ትንሳኤ ኢሎም። ኣብ ዞባ ደቡብ ግደ ብቑዕ ስርዓተ ትምህርቲ ኣብ ምሕያል ውጽኢት ተምሃሮ ዝምልከት ሰሚናራት ንመምህራን ማእከላይን ካልኣይን ደረጃ ተዋሂቡ። ወኪል ኤሪና ፊልሞን ትካቦ ንዘዳለዎ ዜናዊ ጸብጻብ ሻም ተወልደ። ኣብዚ ብ20ን 25ን ሚያዝያ ኣብ ከተማታት ደቀምሓረን መንደፈራን ዝተኻየደን ልዕሊ 700 መምህራን ዝተሳተፍዎን ሰሚናራት፣ ሰብ ሞያ ምምህርና ዶክተር ሳልሕ ማሕሙድን ዶክተር ቴድሮስ ስዩምን ንተመክሮ ኣብነታውያን ሃገራት ኣብ ትምህርቲ ምርኩስ ብምግባር፣ ኣብዚ ዘለናሉ መበል 21 ክፍለ ዘመን ኣብ ምህናጽ ብሉጽ ስርዓተ ትምህርቲ ዝሕለፍ መስርሓት ዝምልከት ሰፊሕ መብርሂ ሂቦም። እቶም ክኢላታት ጉዳይ ምዕሩይነትን ዝርግሐን ትምህርቲ፣ ተሳትፎ ሕብረተሰብ ኣብ መስርሕ ትምህርቲ፣ ተራን ኣበርክቶን መምህራን፣ ምሕደራን ኣጠቓቕማን ናይ ትምህርቲ ክፍለ ግዜ፣ ከምኡውን ቴክኖሎጂን ትምህርትን ኣብ ውጽኢት ትምህርቲ ዘምጽዎ ጽልዋ ዝምልከት ብኣብነታት ዝተሰነየ መግለጺታት ኣቕሪቦም። ንሳቶም ኣስዒቦም፣ ትግባረ ፖሊሲታት ትምህርቲ ኣብ ምሕያል ስርዓተ ትምህርትን ብቕዓት ተምሃሮን መሰረታዊ ምዃኑ ብምጥቃስ፣ ደረጃን ውጽኢትን ትምህርቲ ንምምሕያሽን ንምምዕባልን ኣብ ዝካየድ ጻዕሪ፣ መምህራን ሞያዊ ተርኦም ከዕዝዙ ኣዘኻኺሮም። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ንኡድ ተምሃራይ ብመንጽር ኣብ ትምህርቲ ዝገብሮ ጻዕሪ እምበር ብተወርሶ ዝመሓላለፍ መንፍዓት ከም ዘይኮነ፣ ብሉጽ ውጽኢት ትምህርቲ ድማ ውጽኢት ዝተዋሃደ ስራሕን ተወፋይነትን ኩሉ ኣካል ሕብረተሰብ ምዃኑ ብምግላጽ፣ ብቕዓት ትምህርቲ ንምውርጻጽ ሓባራዊ ጻዕሪ ክዓዝዝ ኣተሓሳሲቡ። ተሳተፍቲ ብወገኖም ኣብ መስርሕ ትግባረ መደባት ትምህርቲ ዘለዉ ሃጓፋትን ብድሆታትን ንምልላይ ዝሕግዝ መጽናዕትታት ክዳሎ፣ ተመክሮ ኣብነታውያን ሃገራት ምስ ናይ ሃገርና ስርዓተ ትምህርቲ ኣዛሚድካ ንምግምጋሙ ተበግሶታት ክውሰድ ዝብሉ ርእይቶታት ኣቕሪቦም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ኣብ ዘስምዖ መዛዘሚ ቃል፣ እቲ ኣብ ተመክሮ ዕዉታት ሃገራት ተመርኪሱ ዝተዋህበ መጽናዕታዊ ሰሚናራት ኣብ ምምዕባል ብቕዓት ትምህርቲ ሓጋዚ ከም ዝኸውን ዘለዎ እምነት ብምግላጽ፣ ኣቲናዮ ዘለና መዋእል ሰላም ነቲ ኣብ ትምህርቲ ክንበጽሖ እንደሊ ጥሙሕ ሃገራዊ ልምዓት ዝምጥን ወፍሪ ክንገብር ዝድርኽ ኢሉ። ኣብ ዞባ ደቡብ 162 ናይ ቅድመ ትምህርቲ፣ 261 ናይ መባእታ፣ 93 ናይ ማእከላይ፣ 29 ድማ ናይ ካልኣይ ደረጃ ኣብያተ ትምህርቲ ኣለዋ። ዓይኒ ካብቶም ቀንዲ ተኣፈፍትን ምክንኻን ዘድልዮምን ህዋሳትና እያ። ምኽንያቱ ዓይኒ ጠፍአት ማለት ብርሃን ጠፍአ ማለት ስለ ዝኾነ። ስለ ዝኾነ ጥዕና ኣዒንቲ ንምክትታልን ፍወሳ ንምቕራብን ኣብ ዝተፈላለዩ ሆስፒታላት መሰረታዊ ናውትን ዓቕሚ ሰብን ተዋዲዱ ኣገልግሎት ይወሃብ ኣሎ። በዚ መሰረት ዜጋታት ጥዕና ኣዒንቶም ክከታተሉን ቅልጡፍ ሕክምናዊ ፍወሳ ክገብሩን ሆስፒታል ብርሃን ዓይኒ ጸዊዑ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ሆስፒታል ብርሃን ዓይኒ ጥዕና ኣዒንቶም ክከታተሉን ንዝኽሰቱ ጥዕናዊ ጸገማት ድማ ቅልጡፍ ሕክምናዊ ፍወሳ ክገብሩ ኣብ ሆስፒታል ብርሃን ዓይኒ ዝነጥፉ ሞያውያን ኣዘኻኺሮም። እቶም ሞያውያን ንኤሪና ኣብ ዝሃብዎ ሓበሬታ፣ ኣብ ኣዒንቲ ዘጋጥሙ ሕማማት ኣብ ፋልማይ ደረጃኦም እንከለዉ ናብ ሕክምና ምስ ዝመጹ ንምፍዋሶም ሓጋዚ ምዃኑ ብምሕባር፣ ብሸለልትነት ግዜ ምውሳድን ካልእ ባዕላዊ ኣማራጺ ክትረክብ ምፍታንን ግን ንመስርሕ ፍወሳ ዝሓላልኽ ስለ ዝኾነ ክውገድ ተማሕጺኖም። ዳይሬክተር ሆስፒታል ብርሃን ዓይኒ ዶክተር ካሕሳይ ፍስሓጽዮን፣ እቲ ሆስፒታል መዓልታዊ ካብ 150 ክሳብ 200 ሕሙማት ተቐቢሉ ኣገልግሎት ከም ዝህብ ጠቒሱ፣ ኣብ 2018 ንኣስታት 58,000 ህዝቢ ከም ዘአንገዱ ገሊጹ። ካብዚ ኣሃዝ እዚ እቶም ኣስታት 3,000 ከቢድ፣ 2,000 ድማ ፈኲስ ሕክምናዊ መጥባሕቲ ዝተገበረሎም ምዃኖም ኣብሪሁ። ኣብ መላእ ሃገር ንዝርከባ ሆስፒታላት ኣገልግሎት ሕክምና ዓይኒ ከም ዝህባ ዝተገበረ ወፍሪ፣ ኣብ ሆስፒታል ብርሃን ዓይኒ ዝነበረ ጻዕቂ ከም ዘጉደለ ዝጠቐሰ ዶክተር ካሕሳይ፣ ተሓጋገዝቲ ነርስ ብዓይነትን ቁጽርን ምብራኽ እዋናዊ ዕማም ምዃኑ ሓቢሩ። ኣብቲ ሆስፒታል ስሉጥን ጽፉፍን ሕክምናዊ ኣገልግሎት ይረኽቡ ከም ዘለዉ ዝገለጹ ኤሪና ዝተወከሰቶም ተገልገልቲ፣ ቀጻልነቱ ክወሓስን ንምምዕባሉ ክስራሕን ተላብዮም። ኣብ ዝተፈላለየ ትምህርታዊ መጽናዕትታት ዘተኮራ ክልተ መጽሓፍቲ ብ25 ሚያዝያ ኣብ ኣስመራ ሆቴል እምባሶይራ ኣብ ዝተኻየደ ስነ ስርዓት ተመሪቐን። እዘን ብኣሕተምቲ ሕድርን ኣብያተ መጽሓፍቲ ኣውገትን ዝተሓትማ መጽሓፍቲ 254 ገጻት ዘለዋ ጆርናል ኤርትራዊ መጽናዕትታት ቅጺ 8 ቁጽሪ 2፣ ከምኡ እውን 200 ገጻት ዝሓዘት ጆርናል ስነ ፍልጠትን ኢንጂነርን ቅጺ 4 ቁጽሪ 1 እየን። ኣብ ኢንስቲትዩት ቴክኖሎጂ ኤርትራ ፕሮፌሰር ጂኦፊዚክስን ተሓጋጋዚ ዲን ኣካዳሚያዊ ትምህርትን ኣቶ ገብረብርሃን ዑቕባዝጊ ኣብ ዘስምዖ ቃል፣ ብኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ዝተዳለወት ጆርናል ኤርትራዊ ትምህርታዊ መጽናዕቲ ኣቐዲሙ ብኣላይነት ሚኒስትሪ ዕዮን ማሕበራዊ ድሕነትን ዝተኻየደ መጽናዕታዊ ዓንቀጽ መበገሲ ዝገበረት ምዃና ብምጥቃስ፣ ኣብቲ መጽናዕቲ ሓያሎ ምሁራትን ተመራመርትን ከም ዝተሳተፉ ሓቢሮም። ዲን ኢንስቲትዩት ቴክኖሎጂ ኤርትራ ፕሮፌሰር ገብራይ ኣስገዶም ብወገኑ፣ ኣብ 2014 ኣርባዕተ ቅጽን ሓሙሽተ ዛዕባን ጆርናላት ብዛዕባ ስነ ፍልጠትን ኢንጂነርን ከም ዝተሓትመ ብምግላጽ፣ እቲ ዕላማ ኣብ ሃገርና መጽናዕታዊ ጽሑፋት ንምትብባዕ፣ ተማሃሮ ስፍሕ ዝበለ ሓበሬታ ንኽረኽቡ፣ ብዛዕባ ኤርትራ ኣፍልጦ ንምዕባይን ኣብ መንጎ ዝተፈላለዩ ምሁራት ዓውደ ዘተ ብምውዳብ መበሃሃሊ መድረኽ ንምፍጣርን ምዃኑ ገሊጹ። ነበርቲ ምምሕዳር ከባቢ መቐርካ ንኡስ ዞባ ሎጎ ዓንሰባ ከም ኣካል ናይቲ ንክራማት ዝገብርዎ ምድላዋት ኣብ ምዕቃብ ሓመድን ማይን ዘተኮረ ወፈራታት የካይዱ ኣለዉ። ኣብቲ ኣብ ሰሙን ሰለስተ ግዜ ልዕሊ 200 ዓቕሚ ሰብ ብምውፋር ዝሰላሰል ዘሎ ዕማም፣ መሬት ብምፍዋስን ብምርጋእን ትሕተ ባይታኣዊ ማይ ብምህብታም ንዘለዎም ጸገም ማይ እተቃልል ዲጋ ንምስራሕ ንዘሎ መደብ ንምምቻእን ዝዓለመ ከም ዝኾነ ኣመሓዳሪ እቲ ምምሕዳር ከባቢ ኣቶ ኣንገሶም ኣስመላሽ ሓቢሮም። ነቲ ስራሕ ዝከታተል ዘሎ ኣባል ሚኒስትሪ ሕርሻ ኣቶ ሓጎስ ሳህለ ድማ፣ ዛጊት ካብ 5 ሜትሮ ክሳብ 15 ሜትሮ ዝንውሓቱ ልዕሊ 80 ከትርታት ተሰሪሑ ከም ዘሎ ብምጥቃስ፣ ቅድሚ ክራማት ንምዝዛሙ ተሳትፎ ህዝቢ ክዓዝዝ ኣዘኻኺሩ። ኣካያዲ ስራሕ ንኡስ ዞባ ሎጎ ዓንሰባ ኣቶ መልኣከ ገብረሂወት ብወገኑ፣ ሽግራትካ ኣለሊኻ ንምፍትሑ ዓቕምኻ ዘፍቅዶ ተበግሶ ምውሳድ ክኹስኮስ ዘለዎ ባህሊ ምዃኑ ብምሕባር፣ ካልኦት ምምሕዳራት ከባቢ ተመሳሳሊ ተበግሶታት ክወስዳ ጸዊዑ። ምምሕዳር ከባቢ መቐርካ ሰለስተ ዓድታት ማለት መቐርካ፣ ዓዲ ወርሒ ሰብን ደቂ ዳሽምን እትጥርንፍ ኮይና፣ ኣስታት 3,500 ነበርቲ ኣለውዋ። ክቡራት ተዓዘብትና፣ ኣህጉራዊ ዜናታት ሒዘ ድሕሪ እዛ ትስዕብ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ካብ 25 ሚያዝያ ኣብ ከተማ ቤጂንግ ክካየድ ዝቐነየ ካልኣይ ዋዕላ ሓደ ቅናት ሓደ መንገዲ ዝተሰምየ ቁጠባዊ ተበግሶ ቻይና ሎሚ 27 ሚያዝያ ተዛዚሙ። ኣብቲ ዋዕላ መራሕቲ 37 ሃገራትን ዋና ጸሓፊ ሕቡራት ሃገራት ዝርከቦም መራሕቲ ኣህጉራውያን ውድባትን ተሳቲፎም ነይሮም። ፕሬዚደንት ሺ ጂንፒንግ ኣብ ዘስምዖ መዕጸዊ ቃል፣ ኣብቲ ዋዕላ ናይ ልዕሊ 64 ቢልዮን ዶላር ንግዳዊ ስምምዓት ከም እተኸተመ ብምሕባር፣ እቲ ስምምዓት ብኣህጉራዊ ንግዳዊ መትከላት ከም ዝምእዘዝ ኣረጋጊጹ። ቅድሚ ክልተ ዓመት ኣብ ዝተኻየደ ተመሳሳሊ ዋዕላ ዝወጸ መርሓ ጎደና ናይቲ ቁጠባዊ ተበግሶ ዓበይቲ ዓወታት ከም እተጓናጸፈ ዝሓበረ ፕሬዚደንት ፒንግ፣ ንዓወት ናይቲ ተበግሶ ኩለን ሃገራት ብሓባር ክሰርሓ ጻውዒት ኣቕሪቡ። ቁጠባዊ ተበግሶ ሓደ ቅናት ሓደ መንገዲ ንኤስያ ብሓፈሻ፣ ንቻይና ድማ ብፍላይ ምስ ኣህጉር ኣፍሪቃ፣ ኤውሮጳ፣ ማእከላይ ምብራቕን ኣሜሪካን ዘራኽብ መስመራት መጓዓዝያ ባሕሪ፣ ባቡርን ምድርን ብምህናጽን ብምምዕባልን ንዘሎ ቁጠባውን ንግዳውን ዝምድና ንምዕባይ ዝዓለመ ምዃኑ እዩ ዝሕበር። ኣሜሪካን ጃፓንን ኣብ መንጎአን ተፈጢሩ ዘሎ ንግዳዊ ምትፍናን ንምፍታሕ ቀጥታዊ ዝርርብ ላዕለዎት ወከልቲ ጀሚረን ከም ዘለዋ ኣብ ዝግለጸሉ ዘሎ፣ ቀዳማይ ሚኒስተር ሺንዞ ኣበ ብቐንዱ ኣብ ንግዳውን ቁጠባውን ዝምድና ክልቲኤን ሃገራት ዘተኮረ ዝርርብ ምስ ፕረዚደንት ትራምፕ ንምክያድ ከተማ ዋሽንግተን ኣትዩ። ፕረዚደንት ትራምፕ ትማሊ 26 ሚያዝያ ንቀዳማይ ሚኒስተር ኣበ ተቐቢሉ ኣብ ዘዘራረበሉ፣ ንግዳዊ ዝምድና ኣሜሪካን ጃፓንን ዳግም ንምኽላስ ዝካየድ ዘሎ ዝርርብ ወከልቲ ክልቲኤን ሃገራት ጽቡቕ ገስጋስ የመዝግብ ከም ዘሎ ኣረዲኡ። ፕረዚደንት ትራምፕ ወሲኹ፣ ኣብቲ ዝርርብ ጃፓን ካብ ኣሜሪካ ብዙሕ ኣጽዋር ክትሽምት እኳ እንተጸንሐት፣ ኣብ ልዕሊ እታው ሕርሻዊ ፍርያት ኣሜሪካ ኣንቢራቶ ዘላ ልዑል መጠን ቀረጽ ክትኣልዮ ሕቶ ቀሪቡላ ከም ዘሎ ብምሕባር፣ ቅድሚ እቲ ዝመጽእ ወርሒ ጉንበት ኣብ ጃፓን ከካይዶ ወጢኑ ዘሎ ምብጻሕ፣ ክልቲኤን ሃገራት ኣብ ስምምዕ ክበጽሓ ዘሎ ተኽእሎ ልዑል ምዃኑ ኣረዲኡ። ቀዳማይ ሚኒስተር ኣበ ብወገኑ፣ እቲ ንግዳዊ ዝርርብ ፍረ ክርከቦ ዘለዎ እምነት ገሊጹ። ኣብቲ ዝርርብ፣ ጃፓን እቲ ቀንዲ ኣተኩሮ ኣብቲ ወሰኽ ቀረጽ እታው ተነቢሩሉ ዘሎ ምህርቲ ክኸውን እኳ እንተጠለበት፣ ኣሜሪካ ግን ጉዳይ መምርሒታት ባጤራ እውን ክዝረበሉ እያ ትሓትት ዘላ። ፕረዚደንት ትራምፕ ኣብ መንጎ ሃገሩን ጃፓንን ኣብ ዝካየድ ንግዳዊ ምልውዋጥ ዘይምዕሩይነት ከም ዘሎ ብምግላጽ፣ መንግስቲ ጃፓን መፍትሒ ከናድየሉ ክሓትት ጸኒሑ እዩ። ሓይልታት ጸጥታ ስሪላንካ ንሃንደስቲ ናይቲ ብ22 ሚያዝያ ኣብ ኣባይቲ ጸሎትን ሆቴላትን ዝተኻየደን ህይወት 253 ሰባት ዝቐዘፈን ሽበራዊ መጥቃዕቲ ኣብ ዝሃድኑሉ ዘለዉ እዋን፣ ብ26 ሚያዝያ ኣብ መንጎ ጥርጡራት ሽበራውያንን ሓይልታት ጸጥታን ብዝተኻየደ ምልውዋጥ ተኹሲ ብውሕዱ 15 ሰባት ተቐቲሎም። እቲ ወተሃደራዊ ስርሒት ኣብ ምብራቓዊ ስሪላንካ ኣብ ከባቢ ሓደ ካብቲ ሽበራዊ መጥቃዕቲ ዝተፈጸመሉ መስጊድ ከም ዝተኻየደ ተሓቢሩ። በቲ ስርሒት ሰለስተ ኣብቲ ሽበራዊ መጥቃዕቲ ኢድ ከም ዝነበሮም ዝተጠርጠሩ ክቕተሉ እንከለዉ፣ ካልኦት ሽዱሽተ ቆልዑ ዝርከብዎን 12 በርጌስን ኣባላት ጸጥታን ከም እተቐትሉ ሰብ መዚ ጸጥታ ስሪላንካ ገሊጾም። ብዘይካዚ፣ ኣብ ካልእ ዝተጠርጠረ መሕብኢ ሽበራዊ ወሃዮ ብዝተኻየደ ተፍትሽ፣ ሓያሎ ቦምባ ንምስራሕ ዘኽእል ናውትን ተባራዒ ነገራትን ከም ዝረኸቡ እቶም ሰብ መዚ ገሊጾም። ምስ በዓላት ትንሳኤ ንሃይማኖታዊ ማእከላት ዕላማ ዝገበረ ተወሳኺ ሽበራዊ መጥቃዕትታት ክካየድ ከም ዝኽእል ዝሕብሩ ሰብ መዚ ጸጥታ ስሪላንካ፣ ዜጋታት ኣብ ምንቅስቓሳቶም ጥንቁቓት ክኾኑ እዮም ዝጽውዑ ዘለዉ። መንግስቲ ስሪላንካ ከጋጥም ንዝኽእል መጥቃዕትታት ንምግታእ ልዕሊ 10,000 ኣባላት ሓይልታት ጸጥታ ኣዋፊሩ ኣሎ። ዩክሬን ብመንገዳ ናብ ሃገራት ኤውሮጳ ዝለኣኽ ነዳዲ ሩስያ ዝተበከለ ኮይኑ ብምርካቡ ንግዚኡ ከም ዘቋረጸቶ ኣፍሊጣ። ፖላንድ፣ ጀርመንን ስሎቫኪያን በዚ ብዩክሬን ዝሓልፍ መስመራት ከካይድኦ ንዝጸንሓ እታው ነዳዲ ሩስያ ዛጊት ምንጩ ብዘይተረጋገጸ ምኽንያት ተበኪሉ ድሕሪ ምጽንሑ ናይ ምቁራጽ ስጉምቲ ወሲደን ኣለዋ። እቲ ዝተበከለ ነዳዲ ዝሓልፈሉ መስመር ሙሉእ ብሙሉእ ከም ዝነጽሀ ክሳብ ዝረጋገጽ እታው ነዳዲ ሩስያ ከቋርጽ ምዃኑ እዮም ሰብ መዚ ዩክሬን ኣፍሊጦም ዘለዉ። ነቲ ዝተፈጥረ ብከላ ንምንጻህ ኣብ ዘድሊ መስርሕን ኪንኡ ዝህሉ ዝምድናን ዘተኮረ ዝርርብ ምስ ወከልቲ መንግስታውያን ትካላት ነዳዲ ቤላሩስ፣ ዩክሬን፣ ጀርመን፣ ፖላንድን ስሎቫኪያን ከም እተኻየደ ዝገለጹ ሰብ መዚ ሩስያ፣ እቲ ሰደድ ኣብ ዝሓጸረ ግዜ ዳግም ክጅመር ምዃኑ ኣፍሊጦም። እቲ ግዝያዊ ምቁራጽ ኣብ ፖላንድን ጀርመንን ንዝርከብ ናይ ምጽራይ ነዳድን ውጽኢት ነዳድን ትካላት ብቐንዱ ብኣሉታ ዝጸሉ ምዃኑ ክኢላታት ይሕብሩ። ብ26 ሚያዝያ ኣብ ከተማታት ዋሽንግተን ዲሲን ፊላደልፊያን ዝተኸስተ ህቦብላዊ ዝተሓወሶ ብርቱዕ ዝናብ ንዋታውን ኣከባብያውን ዕንወት ኣውሪዱ። በቲ ዘይንቡር ምዃኑ ዝተገልጸ ኩነታት ኣየር ሓያሎ ኣባይቲ ከም ዝዓነወ፣ ከምኡ እውን ኣዕኑድ ኤሌክትሪክን ኣግራብን ከም ዝወደቐ ዝገለጹ ሰብ መዚ ሲቪላዊ ድሕነት፣ መካይን ከም ዝተጨፋለቓ ኣፍሊጦም። ብሰንኪ እቲ ሕማቕ ኩነታት ኣየር ብ26ን 27ን ሚያዝያ ሓያሎ ኣብያተ ትምህርትን ትካላት ማሕበራዊ ኣገልግሎትን ተዓጽዩ ከም ዝወዓለ ተገሊጹ። እቲ ካብ ክፍላተ ሃገር ቴክሳስን ሉዊዚያናን ዝተበገሰ ህቦብላን ዝናብን ንዝመጽእ ሳልስቲ ክቕጽል ከም ዝኽእል ዝእመት ትንቢት ኩነታት ኣየር ስለ ዘሎ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጻውዒት ቀሪቡ ኣሎ። ናይ መወዳእታ ዜና። ኣቐዲሞም ካብ ዝተዓደኑ ብግዝፉ ኣብ ካልኣይ ደረጃ ዝስራዕ ኣልማዝ ኣብ ቦትስዋና ከም ዝተረኽበ ማዕከናት ዜና ኣቃሊሐን። እቲ 1,754 ካራት ኣልማዝ ኣስታት 354 ግራም ከም ዝምዘን ነቲ ናይ ዕደና ቦታ ዘመሓድር ካናዳዊ ትካል ሉካራ ሓቢሩ። በዚ ድማ እቲ ኣልማዝ ነቲ ኣብ 1905 ኣብ ደቡብ ኣፍሪቃ ዝተረኽበ 3,106 ካራት ኣልማዝ ተኸቲሉ ብግዝፉ ካልኣይ ደረጃ ሒዙ ኣሎ። ኣቐዲሙ ኣብቲ ዝተጠቕሰ ናይ ዕደና ቦታ ዝተረኽበ 1,109 ካራት ኣልማዝ ብኣስታት 53 ሚልዮን ዶላር ተሸይጡ ነይሩ። ክቡራት ተዓዘብትና፣ ንሎሚ ቀዳም ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ደጊመ ርሑስ በዓል ክኾነልና ምነ ብወገነይ። ምሸት።